ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ዜና መጽሔት እዩ። ዜና መጽሔት ንሎማዓንቲ ክልተ ኣገደስቲ ርእስቲ ከም ኩሉ ሻዕ ቀሪብና ኣለና። ናይ ሎማዓንቲ ቀዳማይ ኣርእስቲ፣ ምናልባት እኮ ቅድሚ ሕጂ ኣብ ኣልኮምፒስ ትግርኛ እንዳተባሃልና ከለና ግዜ ዘቕረብናዮ ነገር ኮይኑ፣ ነዞም ድሒሮም ዝመጹ ዘለዉ ግን ኣዝዩ ኣገዳስን መዓልታዊ ኣብ ዝረኽቦም ዘለኹ ናይ ስራሕ ኣጋጣሚታት ዘጋጥሙ ዘለዉ ተደጋገምቲ ሽግራት ስለ ዝኾኑ፣ ኣገዳስነቱ ርእየ ኣብ ናይ ሚግሬሽን ጉዳይ ክልተ ኣገደስቲ ሓበሬታታት ክህብ እየ። እቲ ቀዳማይ፣ ብብዝሒ ሎሚ ዝመጹ ዘለዉ ሰባት ብናይ ፋሚሊ፣ ብናይ ኮታ ሬፊጂ ዝመጹ ዘለዉ፣ ካብ ሊብያ፣ ካብ ኒጀር፣ ካብ ዝተፈላለየ ሃገራት ዝመጹ ዘለዉ ኣሕዋት፣ ኣብዚ ምስ መጹ መጀመርያ ኣጋይሽ ስለ ዝኾኑ፣ ዋላ ሓንቲ ስለ ዘይፈልጡ፣ በቲ ናይ መነባብሮ ህይወቶም ገለን ክገብሩ ከይፈለጡ፣ እቲ ናይ 3 ወርሒ ዝበሃል ዕድል ይሓልፍ እሞ፣ ድሕሪኡ ድሒሮም ናይ ፋሚሊ ምጥርናፍ ምስ ኣመልከቱ፣ ከም ኩሉ ካልእ ሰብ 3 ወርሒ ስለ ዝሓለፈ ስራሕን ገዛን ክህልወካ ኣለዎ ይበሃሉ ኣለዉ ብብዝሒ። እዚ ኸኣ ናይ ብሓቂ ሽግር እዩ። ሓደሽቲ መጺኦም ስራሕ ረኺቦም ገዛ ሒዞም ስድርኦም ከምጽኡ ሽግር ስለ ዝኾነ። ቀዳማይ እዚ። ኣብዚ ቀዳማይ ኣርእስቲ ውሽጢ እውን ሓደ ካልእ ፍሉይ ዝገብሮ፣ ገለገለ ሰባት እቲ መንበሪ ፍቓድ ተዋሂብዎም ስጋዕ ዝመጹ ናብዚ ዓዲ ነዊሕ ኣዋርሕ ይወስደሎም እሞ፣ እቲ ኣዋርሕ ናይ 3 ወርሒ ኣብ ካልእ ሃገር ኣፍሪቃ ከለዉ ከይመጹ ከለዉ ይውዳእ። ናብዚ ከይመጹ ከለዉ፣ ኣብኡ ከለዉ ኣመልኪቶም ናይ ስድራ ምጥርናፍ ክገብሩ ከም ዘለዎም ይንገሮም ኣሎ። እዚ ካብ ዘጋጥም ዘሎ ሽግራት ኮይኑ፣ ነዚ ፍታሕ እምበኣር፣ እቶም መጀመርያ ኣብ ደገ ኮይኖም ፍቓድ ዝወስዱ ሰባት ብኣጋ ሓበሬታ ዝወሃበሉ ሜካኒዝም ክፍጠር፣ which means IOM ዝገበሮ ነገር ኣሎ። ከምኡ ናይ ቋንቋን ናይ ባህልን ኣቀራረብቲ ተባሂሎም ዝሰርሑ ነዚ ሓሳብ እዚ ወሲዶም ክሰርሕሉ፣ ነቶም ናብዚ ክመጹ ምዃኖም ዝተነግሮም ሰባት፣ ቆልዓ ፋሚሊ ዘለዎም እሞ ሕጂ ከምጹ ዘይክእሉ፣ ንዕኦም ኣቐዲሞም ከመልክቱን ምስኦም ኣብቲ ፋይሎም እንተደይ ነይሮም፣ ኣብ ውሽጢ 3 ወርሒ እንተደይ ኣመልኪቶም፣ ከምቲ ብዚ ፍቓድ ዝወስድ ሰብ ማዕረ እቲ ናይ ስራሕን ገዛን ይምልከቶም ስለ ዝኾነ፣ ካብዚ ጉዳይ እዚ ነጻ ንክኾኑ እቲ ዕድል ክጥቀምሉ ምእንቲ፣ ናብዚ ዓዲ ክመጹ ምዃኖም ፍቓድ ምስ ተዋህቦም፣ ኣብ ውሽጢ 3 ወርሒ እቲ ኣፕሊኬሽን ኣኽፊቶሞ ጥራሕ ክጸንሑ ከም ዘለዎም፣ እዚ ሓበሬታ እዚ ክበጽሖም ብኹሉ መንገዲ ክግበር ኣገዳሲ ይመስለኒ። እታ ኣገዳሲት ሰብ ክርዳእ ዘለዎ ነጥቢ፣ ሓደ ሰብ ካብታ ፍቓድ ዝወሃቦ፣ ኣብ ኣፍሪቃ ከሎ ንሽወደን ክትኣቱ ተባሂሉ ፍቓድ ካብ ዝተዋህቦ ኣብ ውሽጢ 3 ወርሒ፣ ኣብ ሽወደን ውሽጢ ዘለኹም ከኣ ዕቑባ ሓቲትኩም ፍቓድ ምስ ተዋህበኩም ኣብ ውሽጢ 3 ወርሒ ናይ ፋሚሊ ምጥርናፍ እንተመልኪትኩም፣ እቲ ናይ ስራሕን ስድራን ዝብል ክትሓልፍዎ ተኽእሎ ኣሎ። እንተዘየለ ግን፣ ከም ኩሉ ሰብ ስራሕን ገዛን ተባሂሉ፣ ናብዚ ኩሉ ዝሓለፍናዮ ዓመታት ዝነበረ ሽግር ናይ ስድራ ቤት ምፍልላይ ናብ ከምኡ ንኸይትኣትዉ ምእንቲ፣ ነዚ ብኣጋ ክትሓስብሉ ኣገዳሲ ኮይኑ እረኽቦ። ብብዝሒ ብተደጋጋሚ ዝመጸና ሕቶታት ስለ ዝኾነ፣ ሓደ ሰብ ካብታ ፍቓድ ተዋህበላ ኣብ ውሽጢ 3 ወርሒ ናይ ፋሚሊ ምጥርናፍ ፋይል፣ እቲ መጀመርያ ኢድካ ክትህብ ከለኻ ወይ ክትምዝገብ ከለኻ ስድራኻ፣ ደቅኻ ገለ ዝበሉኻ እሱ ኣይኮነን። እዚ ኦርኒክ ናይ ስድራ ምምላእ እዩ። እሱ ቀደም ኣመዝጊበዮም ነይረ እንድየ ዝበሃል ዘረባ ግደፍዎ። ቀደም ዘመዝገብኩሞም ናይ ፋሚሊ ኦርኒክ ንክትመልኡ ደኣ እምበር ንክመጹ ኣይኮነን። ፍቓድ ከይወሰድካ ክመጹ ከተመዝግብ ኣይትኽእልን ኢኻ። ፍቓድ ምስ ወሰድካ ግን ፋሚሊ ምምጻእ መሰል ኣለካ እንተኾይኑ፣ ኣብ ውሽጢ 3 ወርሒ ኣመልኪትካሎም ክትከውን ኣለካ ድሕሪ ፍቓድ ምውሳድካ። 3 ወርሒ ተሓሊፉ ግን ግድን ስራሕን ገዛን ስለ ትበሃል ኣዝዩ ኣሸጋሪ ኩነታት ይፍጠር ኣሎ። ስለዚ እዛ ጉዳይ እዚኣ ኣብ ሽወደን ኮይኖም ዕቑባ ዝወሰዱ ጥራሕ ዘይኮነ፣ ወላ እውን ኣብ ኣፍሪቃ ኮይኖም ብናይ ሬፊጂ ኮታ ዝተዋሃቡ እውን ተመልኪትዎም ብኸምኡ ዝተሸገሩ ሰባት ስለ ዘለዉ፣ እዚ ሽግር እዚ ንኸይቅጽል ሰብ ክፈልጦን ናብ ኩሉ ከባጽሖን በዚ መንገዲ፣ በዚ ኣጋጣሚ እዚ እንዳሓበርኩ፣ እዚኣ እታ ቀዳመይቲ ክፋል እያ። እታ ካልኣይቲ ክፋል ከኣኒ፣ ቅድሚ ሕጂ ሚግሬሽን ስቨርከት ናይ ሽወደን ንፈተነ ኢሉ ዘበገሶ ሓደ ፓይሎት ፕሮጀክት ነይሩ። እዚ ኣሲል 360 ኢልካ እንድሕር ደኣ ጎግል ጌርካ ክርከብ ዝከኣል እዩ። እዚ ኸኣ እንታይ እዩ? ብዝሓጸረ ኣገባብ ብዝቐልጠፈ ናይ ዑቕባ ጉዳይ ንምውዳእ ብዝብል ኣብ ሓንቲ ቦታ ጥራሕ መፈተኒ ጀሚሮም። ንሳ ኸኣ ቤተቦር እያ። ኣብኣ ፈቲኖማ፣ ስቲል ትኸይድ ኣላ። ሓደ ሰብ ኣብኣ ከይዱ ዑቕባ ሓቲቱ ስጋዕ ፍቓዱ ዝውድእ ካብ ወርሒ ስጋዕ 3 ወርሒ፣ ናይ ገሊኦም ከኣ ኮምፕሊኬሽን ዘለዎ ቁሩብ ድንጉይ ክብል ይኽእል፣ ግን ዝቐልጠፈ እዩ። ኣብቲ ካልእ ቦታታት ዝነበረ ግን በቲ ናይ ልሙድ ግዜ እዩ። 18 ወርሒ ተሎ ሕጂ 18፣ 2 ዓመት ተሎ 2 ዓመት። ስቶክሆልም ኢድካ ሂብካ፣ ዮተቦሪ ኢድካ ሂብካ፣ ማልመ ኢድካ ሂብካ ዘለዎ ፍልልይ ሰብ ክርድኦ ክኽእል ኣለዎ። ኣሲል 360 እዚ ኣብ ዮተቦሪ ጥራሕ ስለ ዘሎ ኣብ ዮተቦሪ ኢዱ ዝህብ ቀልጢፉ ተራእዩሉ ቀልጢፉ ውሳኔ ይወስድ። ኣብ ዮተቦሪ፣ ኣብ ማልመን ስቶክሆልምን ኢዱ ዝህብ ከዓ ከም ሰቡ ከምቲ ናይ ቀደም ፕሮሰስ ብኡ ኖርማል ከይዱ ነዊሕ ዝበለ ግዜ ወሲዱሉ ይኸይድ። ፓይሎት ፕሮጀክት ተባሂሉ ዝተገብረ ነገር ስጋዕ ሕጂ ይቕፅል ኣሎ። ይቕፅል ስለ ዘሎ ብኸምኡ ምናልባት ሕጂ መፂኡ ኢዱ ዝህብ ሰብ ቀልጢፉ ብሓፂር ግዜ ውሳኔ ክወሃቦ ዝኽእል ኣብ ዮተቦሪ ምስ ዝሓትት እዩ ማለት እዩ። እዚ ተኣፍልጦ ክፉት ንህዝቢ ኣብ ዌብሳይት ኣብ ኩሉ ጉግል ኣቲኻ እውን ኣሲል 360 እንተኢልካ ክትረኽቦ ትኽእል ነገር ስለ ዝኾነ ሰባት ነዚ ዕድል እዚ ክጥቀሙሉ ብኡ መሰረት ቀልጢፎም ጉዳዮም ክሰምዑን ክውድኡን እቲ ሓበሬታ ክባፃሕ ስለ ዘለዎ ቅድሚ ሕጂ እኳ ሓቢርናዮ እንተነበርና እቲ ሰብ ግን ስቲል ነዚታት ዘይፈልጥ ብድሕሪት ዝመፅእ ዘሎ ስለ ዘሎ እዚ ሓበሬታ እዚ ከመይ ጌርካ ኩሉ ሻዕ ክበሃል ኣይንፈልጥን። ግን እቶም ኣብዚ ዘለኹም ሰባት ተኸታተልትና ምስ ሰማዕኩሞ ሰባት ክትረኽቡ ከለኹም እዚ ሓበሬታ እዚ መባእታዊ ፍቓዶም ዝወሰዱ ሰባት ክትሰምዑ ከለኹም ቀልጥፍ ስድራ ተለውካ ቀልጢፍካ መልክተሎም ምባል። እንድሕር ዳ ሓደሽቲ ዝመፁ ኮይኖም ዮተቦሪ ኢድካ ምሃብ ማለት ማዕረ ክንደይ ቅልጡፍ ምዃኑ ኣትዮም ኣብ ኣሳይለም 360 ኢሎም ከንብቡ ከም ዝኽእሉ ምሕባር ከድሊ እዩ። እቲ ቀዳማይ ክፋል ንኢሚግሬሽን ዝምልከት ክልተ ትሕዝቶ ነይርዎ። እቲ ቀዳማይ ኣብ ውሽጢ 3 ወርሒ መልኪትካ ስድራኻ ክትጥርንፍ ድሕሪ ፍቓድ ምውሳድካ ኣብ ዝውሰዶ ወላ ብናይ UN ምፃእ 3 ወርሒ ምምልካት። እታ ካልአይቲ ከዓኒ እቲ ዕቑባ ቀልጢፉ መልሲ ክሰምዕ ዝደሊ ሰብ በቲ ኣሲል 360 ዝበሃል ፕሮጀክት መሰረት ኣብ ዮተቦሪ ኢድካ ምሃብ ኣዝዩ ስለ ዘቐልጥፎ ነዚ ዕድል እዚ ምጥቃም ኢና። እቲ ካልኣይ ኣርእስትና ንሽወደናውያን ደይኮኑ ወይ ሽወደናዊ መበቆል ዘይብለን ደቂ ኣንስትዮ ግን ኣብ ግዜ ጥንስን ሕርስን ሓሳብን ምኽርን ሓገዝን ዘድልየን እዚ ዶውላ ኦካልቱርቶልክ ዝበሃል ናይ ባህሊ ትርጉምን ተርጎምቲ ባህሊ እውን ክትርጎም ኣለዎ ቋንቋ ጥራሕ ኣይኮነን ዝብል ነዊሕ ተዛረብናሉ ጉዳያት ነይሩ እዩ። ከምኡ ኣሎ ሓደ ፎሬኒንግ ወይ ማሕበር እንታይ ዝበሃል ፎደልሰስ ውሰት ዝበሃል እንታይ ኣበጊሶም ሽወደን ቋንቋ ዘይዛረባ ደቂ ኣንስትዮ ኣብ ግዜ ጥንስን ሕርስን ብሰንኪ ቋንቋ ብዙሕ ስለ ዝሻቐላ ብዙሕ ስለ ዝሽገራ ነዚአን ዝሕግዝ ሓደ ማሕበር ገይረን ምስ ክልተ ካልኦት ማሕበራት ኣብ ስቶክሆልም ሚራ ዝበሃል ኣብ ዮተቦሪ ከዓኒ ፎሬልድራር ስቶድ ዮተቦሪ ቲዲት ፎሬልድራር ስቶድ ዮተቦሪ ዝብል ማሕበር ኮይኖም ሓደ ፕሮጀክት ሒዞም ኣለዉ። እዚ ፕሮጀክት እዚ ስጋዕ 2024 ገንዘብ ተዋሂብዎ ሰባት ይቆፅር ኣሎ። 12 ሰባት ደሊና ኢሎም ኣውፂኦም ኣለዉ። እዚ ንመን እዩ ዝጠቅም? እዚ ጥራሕ ኣይኮነን፣ በብቦታኻ ከምኡ ክትገብር ተልካ ከዓ ሕግዙኻ። እዚ ሕጂ እንታይ እዩ? መብዛሕትኡ ናትና ብፍላይ ደቂ ኣንስትዮና ኣብዚ ናይ ቮርድ ስራሕ ዝሰርሓ ብዙሓት እየን። ኣብቲ ዝሰርሕኦ ስራሕ ቁሩብ ኣሰልችው ዘበለን ዘድከመን እንተለዋ ክቕይራ፣ እቲ ዝቕይርኦ ኸ ንደቂ ሃገረን ንደቂ ዓደን ቋንቋአን ዝዛረባ ንዕአን ኣብ ግዜ ሕርሰን ጥንሰን እንዳዘናግዓ እንዳመኸራ እንዳመዓዳ ናይቲ ባህሊ ፍልልይ ናይ ሕክምና ነገር ናይ ገለ እንዳማኸራ እዚ ከዓ ስራሕ ኮይኑ ተቆፂረን ይኸዳ። ሕጂ እቲ ፅቡቕ ነገሩ እንታይ እዩ? በቲ ቋንቋኻ ነቲ ሙያኻ እንዳተግበርካ ሰብካ እንዳሓገዝካሉ ትኸይድ ነገር ስለ ዝኾነ ኣብዘ ዘለኹሞ ቦታ ከዓ ከምኡ ክትምስርቱ ከዓ ትኽእሉ ኢኹም። ከምኡ ክትምስርታ ከዓ ክእላ እየን። ሕጂ እዚ ንደቂ ኣንስትዮ ተባሂሉ ስለ ዝካየድ እንታይ ማለት እዩ? እተን ቋንቋ ዘይክእላ ደቂ ኣንስትዮ ማዕረ መሰል መስተን ቋንቋ ዝኽእላ ስለ ክወሃበን ዘለዎ ኣብ ከምዚ ማዕርነት ዘለዎ ናይ ሕክምና ኣገልግሎት ክበፅሕ እንተኮይኑ ነቲ ቋንቋን ዝፈልጥ ነቲ ባህለን ከዓ ዝፈልጥ ሰብ ክዛረበን ስለ ዘለዎ ደቂ ኣንስትዮ ኮይነን ኣብ ሕክምና ዓውዲ ዝሰርሓ ኡንደርሸተርስካ ዝኾና ወይ እሳቶም ክራይተርያ ኣለዎም። 12 ሰባት ደሊና ኢሎም ኣውፂኦም ኣለዉ። ኣብኡ እቲ ሊንክ ብታሕቲ ክንጥቋዕ ኢና። ብኡ ኣትዩ ሰብ ከመልክት ክሓትት ይኽእል እዩ። እቲ ዕላማ ግን እንታይ እዩ? ንሓንቲ ነፍሰ ጾር ፈቓደኛታት እንተኮይኖም እቶም ስድራ ኣብ ግዜ ጥንሳ ክልተ ግዜ ሰለስተ ግዜ ረኽበኣ፣ እንታይ የዳልውኣ፣ ኣብቲ ግዜ ሕርሲ ምስኣ ይቕንያ፣ እንታይ ድኽወን ደሎ፣ እንታይ ይኽኽወን፣ ከመይ ይትገባብ፣ ምስኣ ኮይነን መስተ ሕክምና ዘሎ ምርድዳእ ናይ ቋንቋ ገለ የቕልለላ ማለት እዩ። ነዚታት ኣቐዲምካ እታ ነፍሰ ጾር ዘላ ሰብ ኮንታክት ብኸመይ ትገብሮም ክንፅሕፈልኩም ኢና። ኮንታክት ትገብርዎ መንገዲ ኣብኡ ትርእይዎ። ብኡ መንገዲ ኸይድካ እቲ ትረኽቦ ሓገዝ እንዳረኸብካ ብቋንቋኻ ዝሕግዛኻ ሰባት ተገይሩልካ ትኸይድ። ኣብቲ ዘለኻዮ ከባቢ የለን፣ ካብተን ኣብቲ ከባቢ ዘለዋ ቋንቋኻ ዝዛረባ ኣብ ሕክምና ዝሰርሓ ነዚ ክገብርኦ ክእላ እየን ከም ተወሳኺ ስራሕ ከማን። ምኽንያቱ ኣብቲ ከባቢኽን ከምኡ ክትገብራ እንተደሊኽን እውን ኮንታክት ግበራና ዝብል ኣሎ። ምስኣቶም ኮንታክት ትገብሩ እሞ ከምኡ ናይቲ ማሕበር ክፋል ኣብኡ ትገብሩ። እዚ ምስኣቶም ስልጠና ዝህብዎ ኣሎ፣ እንታይ እንታይ ዓይነት ሓገዝ ኢኻ ትህብ እውን ኣብኡ ኩሉ ስለ ዝወፅእ፣ በዚ ገባብ ኣብ ግዜ ሕርስን ጥንስን ዘሎ ሻቕሎት ናይ ደቂ ኣንስትዮና ቋንቋ ሽወደን ጽቡቕ ዘይመልካ፣ ናይ ደገ ድሕረ ባይታ ዘለወን ናይ ካልእ ሃገር ዜግነት፣ ነዚአን ተባሂሉ ኣብ ሕክምና ማዕረ ሓገዝ ማዕርነት ክረኽባ ተባሂሉ ዝተገብረ እዩ። እዚ ዶውላ ዝብልን ወይ ከዓ ካልተርቶርክን ስልጠና ህቡኻ፣ እንታይ እንታይ ዓይነት ኢኻ ሓገዝ ተቕርብ፣ እንታይ እንታይ እዩ ዝግበር፣ ከመይ ጌርካ ኢኻ ትሕግዝ፣ ሙሉእ ስልጠና ተዋሂቡካ ትሰርሖ ስራሕ ስለ ዝኾነ ነዚ ዕድል እዚ ክጥቀማሉ እተን ናይ ከምኡ ሙያ ዘለወን ኣብቲ ከባቢኻ ከምኡ ተደየለ ከምኡ ዓይነት ምንቅስቃሳት ማሕበር ኣኪብካ ሓገዛት ተዋሂቡካ ክትገብረሉ ትኽእል ሚንስ ስለ ዘሎ፣ ብዓብዪ ከዓ ነተን ነፍሰ ጾራት ከምዚ ከም ዘሎ ፈሊጠን ክጥቀማሉ ክኽእላ ምእንቲ ነዚ ኣብ ረብሓ ከውዕልኦ እዚ ሓበሬታ እዚ ኣብዚ ክንዝርግሓልኩም ኢና። ብኡ መሰረት ከዓ ኮንታክት ክትገብርዎም፣ እተን ከምኡ ክሰርሓ ትደልያ፣ ከም ስራሕ ከም ትደልያ ተመልክታ። ዝተፈላለየ ቋንቋ ትግርኛ፣ ኣምሓርኛ፣ ዓረብ፣ ገለ ብዙሕ ቋንቋታት ኣብኡ ሓቲቶም ኣለዉ። ነዚታት ዝኽእል ሰብ እሞ ከዓ ኡንደርሸተርስካ ኡትቢልዲንግ ተለካ ኣዝዩ ሓጋዚ ስለ ዝኾነ፣ እሞ ከዓ ከም ተመክሮ ብዙሕ ሰዓታት ወላ ይትስራሕ፣ ግን ካብ እዚ ዕለት እዚ ስጋዕ ኣብዚ ዕለት እዚ ምሳና ብከምዚ ሰሪሑ ክበሃል ዓቢ ስለ ዝኾነ ነዚ ዕድል እዚ ክትጥቀማሉ እንዳሓበርኩ ንሎሚ ዘቕረብክዎ መደብ ኣብዚ ክወድየ። ዝቕጽል ሰሙን ብኻልእ ትሕዝቶ ስጋዕ ንራኸብ። ሰላም ቅንያት።